ምዕራፍ 17 ክትከዱ ኢኹም። ግብረ ሃዋርያት 17 ካብ ቁጽሪ 22። ከምዚ ይብል፣ ጳውሎስ ግና ኣብ ማእከል ኣርዮስፋጎስ ደው ኢሉ በለ፣ ኣቱም ሰብ ኣቴና፣ ብኹሉ ነገር ምምላኽ ኣማልኽቲ ከም እተብዝሑ እርእየኩም ኣለኹ። እናዞርኩ መቓድስኩም ክርኢ ከለኹ፣ ንዘይተፈልጠ ኣምላኽ ዝብል እተጻሕፎ መሰውኢ ረኸብኩ። እምበኣርሲ፣ እዚ ኸይፈለጥኩምዎ እተምልኽዎ ዘለኹም፣ ንዕኡ ኣነ እነግረኩም ኣለኹ። እቲ ዓለምን ኣብኣ ዘሎን ዝገበረ ኣምላኽ፣ ንሱ ጐይታ ሰማይን ምድርን እዩ እሞ፣ ብኢድ ኣብ እተሃንጸ መቓድስ ኣይሓድርን እዩ። ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ካብቶም ተቐነይትኹም ድማ ሓያሎ፣ "ንሕና ካብ ዓሌት ኣምላኽ ኢና" ኢሎም ከም ዘለዉ፣ ብእኡ ኢና እንነብርን እንዋሳወስን፣ ብእኡ ኸኣ ኢና ዘሎና እሞ፣ ንሱ ካብ ሓደ ሰብ ኣብ ርእሲ ኹላ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክንሱ፣ ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ ንመንበሪኦም ድማ ውሱን ዘበናትን ድዉብ ደረትን ሓገገሎም። ንጸሊ። ኣምላኽና ነመስግነካ ኣለና፣ ንስኻ ህያው ኢኻ። ሰብ ብርእሱ ኣይበርትዕን እዩ። እቲ ጽቡቕን ግሩምን ህያብ ካብ ላዕሊ፣ ካብ ምምላስ ጽላሎት ዘይብሉ ኣቦ ብርሃናት እዩ ዝርከብ ተባሂሉ ከም እተጻሕፈ ጐይታ፣ ኩሉ እቲ ሰናይ ነገር ካባኻ እዩ። ከምቲ እቲ ትሕቲ ባርያ ዝኾነ ኣገልጋሊኻ ሃዋርያ ጳውሎስ ብቓሉ እተዛረብካዮ ጐይታ፣ ኩሉ ካብኡን ብእኡን ንእኡን እዩ ተባሂሉ ኣሎ እሞ፣ እግዚኣብሔር ኩሉ ንረኽቦ ዘበለ ሰናይ ነገር ካባኻ እዩ። ብኣኻ ድማ እዩ ኮይኑ፣ ብኣኻ እዩ ተደፊኡ፣ ንዓኻ ድማ ተመሊሱ ክብሪ ክህብ እዩ እግዚኣብሔር ዝገበርካዮ እሞ፣ በዛ ምሸት እዚኣ እግዚኣብሔር ክብርኻ ክትገልጽ፣ ንሕና ኣገልገልትኻ እውን እግዚኣብሔር ክነኽብረካ፣ ኣብ ማእከልና ክትገሃድ እግዚኣብሔር፣ ከምዚ ሓድሽ ዘበን ሓድሽ ዓመት ሂብካና ዘለኻ ጐይታ ሰራዊት፣ ዝሓለፈ ዓመት ኩሉ ረሲዕና፣ ብሓድሽ መንፈስ፣ ብሓድሽ ኣተሓሳስባ፣ ብሓድሽ ንዋት፣ ብሓድሽ ንብረት እግዚኣብሔር ጐይታ ሰራዊት ንዓኻ ኣብ እነኽብረሉ መገዲ ክንግስግስ፣ እግዚኣብሔር ንዓኻ ክንደልን ክንረኽበካን ጐይታ ሰራዊት ሎሚ ብቓልካ ክተግህደልና፣ ክትዛረበና፣ መንፈስ ቅዱስካ እግዚኣብሔር ጐይታ ሰራዊት ከም ድላዩ ክዓዪ ብስም የሱስ ክርስቶስ ይጽሊ ኣለኹ። ኩሉ ምንቅስቃሳት ናይ ጸልማት በዛ ምሸት እዚኣ ዝተኣቀደ ናብዚ ብስም የሱስ ክርስቶስ ስልጣን ዝተኣስረ ይኹን። ጐይታ ጸሎትና ስለ ዝሰማዕካዮ ነመስግነካ ብስም የሱስ ኣሜን። እግዚኣብሔር ይባረኽ። የሱስ ክርስቶስ ጐይታ እዩ። ኣሜን። እግዚኣብሔር ይመስገን። ሎማዓንቲ ድማ ጐይታ ኣሜን። እስከ ግዜ ካብ ጐይታ ዝተዋህቦ ዝፈልጥ ሰብ እንተሎ እግዚኣብሔር ክብሪ ይሃቦ። ሃዋርያ ጳውሎስ ኣብዚ ዘንበብክዎ ሓደ ነገር ተዛሪቡ፣ ሰለስተ ነጥብታት ክትሕዝዎን ዝደሊ። ብኡ ኢና እንነብር ኢሉ፣ ብኡ ኢና እንዋሳወስ ኢሉ፣ ብኡ ድማ ኢና ዘሎና ኢሉ፣ ሰለስተ ዓበይቲ ነገራት እዩ ተዛሪቡ ዘሎ። ቀስ ኢልና ናብኡ ክንመጽእ ኢና። እቲ እግዚኣብሔር ግዜ ሂብና ዘሎ ንምንታይ ምዃኑ ክንሪኦ ኢና። ኣቐዲመ ግን ብዛዕባ እቲ ሓድሽ ዓመት ምብዓል መንፈሳዊ መጽሓፍ ቅዱሳዊ ታሪኹ ንእሽተይ ክዛረብ እየ እሞ፣ ኣብቲ ካልኣይ ነጥበይ ሽዑ ኣብ ዘንበብናዮ ጥቕሲ ኬድና፣ እግዚኣብሔር ግዜን ዘበናትን ክህበና ከሎ እንታይ እዩ ካባና ዝጽበ? ንሕና ክንገብሮ ዝግብኣና፣ ክንኮኖ ዝግብኣና፣ እግዚኣብሔር ግዜ ክህበና ከሎስ፣ what's the purpose? ዕላማ ኣለዎ እግዚኣብሔር። እግዚኣብሔር ዝኾነ ነገር ክገብር ከሎ ብዘይ ምኽንያት ኣይገብርን እዩ። ሸቶ ኣለዎ ኩሉ ግዜ። ሰባት ንናይ እግዚኣብሔር ነገር ክረኽብዎ ይኽእሉ፣ እንተዘየስተውዓሉሉ ግን ክረኽብዎ ኣይክእሉን እዮም። ስለዚ እግዚኣብሔር ክህበና ከሎ ግዜ ብዕላማ እዩ። What is the purpose? እንታይ እዩ እቲ ዕላማ ናይ እግዚኣብሔር? ካብ ዓመት ናብ ዓመት ክሕልፈና ከሎ እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ዘለኣለማዊ እዩ። ኣሜን። ኣሜን። እግዚኣብሔር ኣብ ግዜ ኣይነብርን እዩ። ተኸታተሉኒ ኢኹም፣ እግዚኣብሔር ብሩኽ የብልኩም። ሎሚ ህይወትና እንሕድሰሉ መዓልቲ እዩ ጎይታ ሂብና ዘሎ። ኣሜን። ኩሉ ብመን እዩ? ብኡ እዩ ዝኸውን። ስለዚ እግዚኣብሔር እንታይ እዩ? ዘለኣለማዊ እዩ። ኢተርናል ጋድ እዩ። ዘለኣለምነት ግዜ የብሉን። ሰዓታት የብሉን፣ መዓልትታት የብሉን፣ ኣዋርሕ የብሉን፣ ዓመታት የብሉን። ካብ ግዜ ወጻኢ እዩ ማለት እዩ። ደቂ ሰባት እግዚኣብሔር ዓለምን ኣብኣ ዘሎን ክፈጥር ከሎ ግን ኣብ ግዜን ቦታን እዩ ፈጢርዎ። ኣብ ታይም ኤንድ ስፔስ ማለት እዩ። ንሱ ዘለኣለማዊ እዩ። እቲ ዝፍጠር ክፈጥር ከሎ ግን ኣብ ግዜን ቦታን እዩ ኣቒምዎ። እግዚኣብሔር ስሙ ይባረኽ። ኣብቲ መጀመርያ ምዕራፍ ናይ መጽሓፍ ቅዱስ ገጽ 1፣ መጀመርያ መጽሓፍ ናይ መጽሓፍ ቅዱስና ዘፍጥረት ምዕራፍ 1 ቁጽሪ 1 እንተ ደኣ ርኢና ከምዚ ይብል፣ ኣምላኽ ብመጀመርያ ሰማይን ምድርን ፈጠረ ይብለና። ልክዕ ነዚ ዝመስል ጥቕሲ ኣብ ሓድሽ ኪዳን ድማ እንተ ደኣ ኬድና፣ ሃዋርያ ዮሃንስ ዝጸሓፎ ኣብ ወንጌል ዮሃንስ ምዕራፍ 1 ካብ 1 ክሳብ 3፣ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብእኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብእኡ ዝኾነ የልቦን። ስለዚ እቲ ዝገበረ መን እዩ? እግዚኣብሔር እዩ። ንሱ ዘለኣለማዊ እግዚኣብሔር እዩ። እቲ ዝኾነ ነገር ዝፈጠሮ ግን እግዚኣብሔር እዩ። እግዚኣብሔር ኣምላኽ ይመስገን። ሕጂ ጸገም ኮይኑ ዘሎ ብፍላይ ድማ ኣብዚ 21 ክፍለ ዘመን፣ ካብ 20 ክፍለ ዘመን ጀሚሩ እውን ማለት እዩ፣ እቲ እግዚኣብሔር የለን ዝብል ፍልስፍና ወይ ድማ ስነ ፍልጠት እዩ። ሓደ ቲዮሪ ኣብዚ ቀረባ እዋን ወፂኡ ኣሎ፣ ነዊሕ ገይሩ ኣሎ። ኣክቹዋሊ ግን ኣብ 21 ክፍለ ዘመን ዝወፀ እዩ። እዚ ስነ ሓሳብ እዚ ቢግ ባንግ ቲዮሪ ይበሃል። እዚ ቢግ ባንግ ቲዮሪ እቲ ቀንዲ ሓሳቡ እንታይ እዩ? እዛ ዩኒቨርስ ወይ ድማ ኣድማስ ዓለምን ኩለን ፕላኔታትን ጸሓይን ከዋኽብትን ዝነብራላ ማለት እዩ። መወዳእታ ዘይብላ ዩኒቨርስ ወይ ድማ ኣድማስ ካብ ሓደ ዘየለ ነገር እያ ተፈጢራ። ማለት ሓደ ኣካል ብድሕሪኡ ዝፈጠራ የለን። ዝኾነ ነገር ነቲጉ ኤክስፕሎሲቭ ኮይኑ ተባሪዑ ምስ ተባርዐ እዛ ንሪኣ ዘለና ምድሪ ኮይና፣ ድሕሪ ክንደይ ዘመናት ምስ ከደት ከኣ ዋዒ ስለ ዝነበረ እቲ ክቱር ዋዒ ክሳብ ዝስሕል ብዙሕ ግዜ ወሲዳ። ምስ ዝሓለት ድማ እዛ ንሪኣ ዘለና ምድሪ ቆይማ፣ ካብኣ ድማ ኩሉ ፍጥረታት ሰብ ይኹን ወላ ካልእ ይኹን ፈሊሱ ዝብል ዓይነት ፍልስፍና እዩ ማለት እዩ። ኣዝዩ ከቢድ እዩ። ኣይመስለካን እዩ ዝበጽሓካ፣ ግን ኣብቲ ዘበን ስለ ዘለና እንተ በቲ እንተ በቲ ኮይኑ ሓደ መዓልቲ ቻለንጅ ክንከውን ኢና። ስለዚ ምፍላጡ ኣዝዩ ኣገዳሲ እዩ ማለት እዩ። ንዓይስ ይመጸንን እዩ፣ እዚ ይረኽበኒ፣ ርሑቕ እየ ዘለኹ ኣይትብልን ኢኻ። They can convince you። ዝእምኑሉ ብዙሕ ነጥብታት ኣለዎ። እዚ ኮይኑ ስለዚ ካብ ዘየለ ነገርስ ሓደ ነገር ተፈጢሩ እዮም ዝብሉ ዘለዉ ቴክኒክ እዩ። እግዚኣብሔር ግን እንታይ ኢልና ኣብ ዘፍጥረት ኣምላኽ መጀመርያ እንታይ ገበረ? ሰማይን ምድርን ፈጠረ። እቲ ዝፈጠሮ መን ምዃኑ ንሕና ንፈልጦ ኢና። እቲ ኣምላኽ እስራኤል ያህዌ ዝበሃል እግዚኣብሔር ኣምላኽ ፈጣሪ ሰማይን ምድርን ማለት እዩ። እዚ ክኸውን ከሎ እቶም ተኸራኸርቲ ወይ ድማ ተሓለቕቲ ናይ ክርስትና ድማ በቲ ዝፈልጥዎ ስነ ፍልጠት ብኡ ክሕዝዎም ፈቲኖም። ንሱ ድማ ብሜታፊዚክስ፣ ብሕጊ ናይ ፊዚክስ፣ ሕጊ ኢነርሽያ፣ ሕጊ ዝሕታለ ዝበሃል ኣሎ። ማለት ሓደ ነገር ምስ ቆመ እንተ ደኣ ዘይተተንኪፉ፣ ግዳማዊ ሓይሊ እንተ ዘይተንኪፍዎ ኣይንቀሳቐስን እዩ። ኣብ ዘለዎ እዩ ዝዓርፍ ማለት እዩ። Law of inertia። ስለዚ ዘይተተንከፈ ነገር ኣይንቀሳቐስን እዩ። እዚ ኤክስፕሎድ ኮይኑ ትብልዎ ዘለኹም ቢግ ባንግ ሓደ ነገር ብድሕሪኡ ዝደፍኦ ነገር ክህሉ ኣለዎ። ምኽንያቱ ከይተደፍአስ ኣይንቀሳቐስን እዩ። ዝኾነ ካልእ ኣውትሳይድ ፎርስ፣ ግዳማዊ ሓይሊ እንተ ደኣ ዘይተንኪፍዎ ዝኾነ ምንቅስቓስ ዝመጽእ የለን። ስለዚ በቲ ስነ ፍልጠቶም ክሕዝዎም ጀሚሮም። እዚ ድማ ኮንትራዲክት ይገብር ኣሎ እቲ ሓሳብኩም ዝብል እዩ። ሓቆም እዮም ድማ። ዝኾነ ነገር እዚኣ ሞባይል ሕጂ እዚኣ ኣላ። ኣነ ከይተንከፍኩዋ ኣይትንቀሳቐስን እያ፣ ወይ ንፋስ ከይተንከፋ ኣይትንቀሳቐስን እያ። ስለዚ as long as ብግዳማዊ ሓይሊ ዘይተተንከፈት ከም ዘላታ እያ ትኸውን። ስለዚ እዚ ኤክስፕሎድ ኮይኑ ዝብልዎ ዘለዉ እዚ ቢግ ባንግ ሓደ ሓይሊ ብድሕሪኡ ክህሉ ኣለዎ ዝብል ኣርጊመንት እዩ እቲ ብወገን ክርስትና ማለት እዩ። እዚ ሓይሊ እዚ እምበኣር ከምቲ ዘይተፈልጠ ኣምላኽ ዝበሎ ሃዋርያ ጳውሎስ እግዚኣብሔር ኣምላኽ፣ እግዚኣብሔር ጎይታ ይበሃል። እንተ ኤክስፕሎድ ገይሩ ድዩ ፈጢርዎ፣ እንተ ብቓሉ ምስ ኮነ ኣብኡ ከሎ ድዩ ቆሙ፣ እቲ ፕሮሰስ ኣይንፈልጥን። እግዚኣብሔር ግን ሰማይን ምድርን ይኹን ምስ በለ ከም ዝኾነ ንሕና ንፈልጥ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እቲ ዜሩ ዜሩ እንታይ እዩ እቲ ቲዮሪ ከርኢ ዝደሊ? ኣምላኽ የለን። ኣሎ በሉ እስከ። ኣሎ። እግዚኣብሔር ኣምላኽ ነገር ኣሎ። ኣሜን። ንሱ ካባና ኣይረሓቐን ማለት እዩ። እምበኣር ዓለምና ኣብኣ ዘሎ ጅማሬ ኣለዎ። እግዚኣብሔር ግን መጀመርታን መወዳእታን የብሉን። ዘለኣለማዊ ኣምላኽ እዩ። ብዛዕባ መልከ ጼዴቅ እቲ ጸሓፊ ናይ ሂብሩ ክዛረብ ከሎ ቁጽሪ ወለዶታት የብሉን፣ መጀመርታ የብሉን፣ መወዳእታ ህይወት የብሉን። ኢንድለስ እዩ እግዚኣብሔር። ኣብ ሓደ ነጥቢ ተጀሚሩ ትብሎ ኣይኮነን ኣምላኽ። ኮንቴን ክትገብሮ ክትሕዞ ኣይትኽእልን ኢኻ። ስለዚ እዩ ብዙሕ ንሰብ ኣብ ኣእምሮኡ ክዓትሮ ዘይክእል እግዚኣብሔር። እግዚኣብሔር ኣይንበጽሖን ኢና። በቲ ዝገለጸልና ግን ንህይወት ዝኸውን ሂብና ኣሎ። ብኡ ኢና ንነብር ንዘለኣለም። እግዚኣብሔር ኣምላኽ ይመስገን። ስለዚ ንሱ ዘለኣለማዊ እዩ። እቲ ዝፈጠሮ ኩሉ ግን መበገሲ ፖይንት ኣለዎ፣ መጀመርታ ኣለዎ። ንዓለም ክፈጥራ ከሎ መጀመርያ ኣለዎ። ደቂ ሰባት ክሰርሑ እንከሎ መጀመርያ ኣለዎ። ስለዚ እዛ ዓለም ንሪኣ ዘለና ክትፍጠር ከላ ዘበን ኢላ ክትቆጽር ጀሚራ ማለት እዩ። ኣብ ምዕራፍ 5 ኣብ ዘፍጥረት እንተ ደኣ ኬድኩም ኣብኡ ናይ ኣዳም ዕድመ ኣሎ። ኣዳም ክመውት ከሎ 930 ዕድመ ከም ዝገበረ ንፈልጥ። እቲ ነዊሕ ዕድመ ዝገበረ ካብቶም ናይ ጥንቲ ኣቦታት ድማ መን እዩ ዝበሃል? ማቱሶላ 969 ዓመት ገይሩ። ስለዚ ካብ ጥንቲ ዘበናትን ዓመታትን ይቆጽሩ ከም ዝነበሩ ኢና ንርኢ ኣብ ታሪኽ መጽሓፍ ቅዱስ ማለት እዩ። ስለዚ እቲ ሓድሽ ዓመት ኣበዓዕልኡ ከመይ ኢሉ ከም ዝመጸ ንእሽተይ ከብርሃልኩም ስለ ዝደለኹ እየ። ኣብ ደቂ እስራኤል እውን ከምኡ ኣሎ። ዓመታትን መዓልትታትን ይቆጽሩ እዮም። ካላንደር ናቶም ኣለዎም። እዚ ካላንደር እዚ ሉናር ካላንደር ይበሃል። ምስ ወርሒ ዝተተሓሓዘ ካላንደር እዩ ማለት እዩ። ኣብ ሰለስተ ድማ ይኸፍልዎ። እቶም ናይ መጽሓፍ ቅዱስ ምሁራት ክዛረቡ ከለዉ ኣብ ሰለስተ ይኸፍልዎ። ካብ መጀመርያ ካብ ግብጺ ክወጹ ከለዉ ደቂ እስራኤል፣ ደሓር ኣብ ምርኮ ምስ ኣተዉ ኣብ ባቢሎን፣ ድሕሪ ምርኮ ድማ ኢሎም ፈልዮሞ ማለት እዩ። እቲ ኣብ ግብጺ ከለዉ ዝወጽሉ እናረኣዩ ብትዕዝብቲ ጥራሕ እዩ። ቁጽሪ ኣይነበሮን። ሓደ፣ ክልተ፣ ሰለስተ ኢሎም ኣይኮነን ዝቆጽርዎ ዝነበሩ። እንታይ ደኣ ብትዕዝብቲ እዩ። እታ ናይ መጀመርያ ወርሒ፣ ወርሒ እዛ ንርእያ ኣብ ሰማይ ክትወጽእ ከላ ሓደ ዕለት 1 ኢሎም ይቆጽሩ ማለት እዩ። ብትዕዝብቲ እናኸዱ ከለዉ ኣብ ከነኣን ምስ ኣተዉ፣ ድሕሪ ከነኣን ምእታዎም ድማ ብባቢሎን ምስ ተማረኹ፣ ካብ ባቢሎን ሒዞሞ ዝመጹ ሓድሽ ትምህርቲ ስለ ዝነበረ፣ ባቢሎን ኣብቲ ግዜ እቲ ምዕብል ዝበለት ሃገር ስለ ዝነበረት፣ ካብኡ ሒዞሞ ዝመጹ ካብቲ ብትዕዝብቲ ጥራሕ ምዃን ናብ ቁጽሪ ምእታው ምውሳኽ ጀሚሮም። ብድሕሪኡ ድማ ታልሙድ ዝበሃል ብኣፈ ታሪኽ ዝተነግረ ትምህርቲ ናቶም ምስ መጸ ድማ፣ ነቲ ታልሙድ እናንበቡን እናጽንዑን ቁሩብ ሲቪላይዝድ እናኾኑ ምስ ከዱ ድማ፣ ከምዚ ሕጂ ዘለናዮ ብቁጽሪ ካብ 1 ክሳብ 30 ኢሎም እናቆጸሩ ክኸዱ ጀሚሮም ማለት እዩ። ስለዚ ኣብ መጽሓፍ ቅዱስ እንተ ደኣ ሪኢኹም ሓድሽ ዓመት ደቂ እስራኤል ብእግዚኣብሔር ብሙሴ ዝተዋህቦም የብዕሉ ምዃኖም እዩ። ንሱ ድማ ኣብ ዘዳግም ምዕራፍ 16 ካብ ቁጽሪ 13 ክሳብ 17 ኣሎ ማለት እዩ። ክሕጽረልኩም ኣብኡ ከሎ ኣብ ዓመት ሰለስተ ዓበይቲ በዓላት የብዕሉ። በዓል ቅጫ፣ በዓል ሰሙናት፣ ከምኡ እውን በዓል ዳስ ይበሃላ ማለት እዩ። እዘን ሰለስተ ዓበይቲ በዓላት ብዘይካ እቲ ንኣሽቱ በዓላት ኣብ የሩሳሌም ኣብታ እግዚኣብሔር ዝመረጻ ከተማ፣ ብፍላይ ድማ እቶም ደቂ ተባዕትዮ ዝተሓዝ ሒዞም ናይ ግድን ኣብ ዓመት ሰለስተ ግዜ ኣብዘን ዓበይቲ በዓላት ክኸዱ ኣለዎም። ስለዚ ሓደ ካብታ ሳልሰይቲ ማለት እዩ፣ ካብተን ሰለስተ በዓላት ሓንቲ እታ ኒው ይር ዘኽብሩላ ዓመት እያ። ንሳ ድማ በዓል ዳስ ትበሃል። ብፍላይ ድማ ኣብ ዘለዋውያን ምዕራፍ 23 ቁጽሪ 34 ብግሉጽ ክንረኽቦ ንኽእል። እዛ ሓድሽ ዓመት ኢሎም ዘብዕልዋ ቴክኒካሊ ኣብ ሻብዓይ ወርሒ እያ ትርከብ ናይቲ ምቑጻሮም። ማለት በቲ መጽሓፍ ቅዱሳዊ ሲኮንስ ወይ ድማ ተራ ሻብዐይቲ ወርሒ ኢቴኒም ትበሃል። ደሓር ኣብ ባቢሎን ምስ ተማረኹ፣ ምስ ተመለሱ ግን ካብ ባቢሎን ሒዞምዎ ዝመጹ ቋንቋ ናይታ ወርሒ ቀይሮም ቲሽሪ ኢሎማ ማለት እዩ። እዚኣ እምበኣር እታ መጀመርያ ዓመት እያ። ሻብዐይቲ ወርሒ ከላ ግን ኒው ይር ኢሎም ዘኽብሩላ። ምኽንያቱ ኣብ ከባቢ መስከረም ክሳብ ጥቅምቲ ዘሎ እያ ትውዕል በዚ ናትና ኣቋጻጽራ። እቲ እቶቶም ኩሉ ምስ እተዉ፣ እቲ ኩሉ ዝረኽብዎ ነገር ምስ ረኸቡ፣ ሓደ ኢሎም ባጀቶም ዝጅምሩሉ፣ ንእግዚኣብሔር ድማ እቲ ቀዳማይ እቶት፣ እቲ ፈርስት ፍሩት ዝውፍይሉ ኣብታ ቤተ ክርስቲያን ኣብ የሩሳሌም ማለት እዩ፣ ዝነበረሉ ግዜ ምዃኑ ብእግዚኣብሔር ዝተኣዘዝዎ መዓልቲ እዩ። ከምኡውን ንጉስ ሰሎሞን ኣብ ነገስት፣ ቀዳማይ ነገስት ምዕራፍ 8 ቁጽሪ 2፣ ነዛ ሓዳሽ ዓመት እዚኣ ምእንቲ ክረክብ ኢሉ ነታ ቤተ ክርስቲያን ምስ ሃነጻ፣ ነታ ዓባይ ቤተ ክርስቲያን ን11 ዝኸውን ኣዋርሕ ተጸብዩ ማለት እዩ፣ ኣብ ሓድሽ ዓመት፣ ኣብ ኒው ይር ዴዲኬት ክገብራ፣ ክውፍያ ምእንቲ። ሽዑ እዩ እቶም ካህናትን ኩሎም እቶም ሽማግለታትን ምስ ኣከበ፣ ነታ ቤት መቕደስ ወዲኡ፣ እቲ ሰርቪስ ክገብሩ ክጅምሩ ከለዉ፣ ናይ እግዚኣብሔር ደበና ኣብቲ ቅድስተ ቅዱሳን ኣትዩ እሞ፣ እቶም ካህናት ድማ ኣብኡ ኣትዮም ከገልግሉ ክሳብ ዘይክእሉ ናይ እግዚኣብሔር ክብሪ ኮይኑ ማለት እዩ። ዎ፣ እግዚኣብሔር ኣብ ደበና ይርከብ እባ ኢሉ ኣሎ ኢሉ ዝተዛረበሉ ንጉስ ሰሎሞን በቲ ሓድሽ ዓመት እዩ። እግዚኣብሔር ኣምላኽ ይመስገን። ከምኡ እውን ኣብ ዮሃንስ 7 ቁጽሪ 2 እንተልና፣ የሱስ ክርስቶስ ባዕሉ ሓድሽ ዓመት ከብዕል፣ እቲ በዓል ዳስ ዝበሃል ማለት እዩ፣ ከብዕል ኢሉ ናብ የሩሳሌም ክኸይድ ከም ዝነበሮ፣ እቶም ኣሕዋቱ ብኡ ኣይኣመኑን ነበሩ እሞ ኣብ ገሊላ ነበረ። ምኽንያቱ ኣብ ኣይሁድ ክቐትልዎ ይደልዩ ነይሮም ኣብ የሩሳሌም። ስለዚ ስለምንታይ ደኣ ዘይትኸይድ? ንስኻ ርእስኻ ክትገልጽ እናደለኻሲ ከመይ ጌርካ ትሕባእ? ክትከይድ ኣለኻ ኢሎሞ፣ ግዜይ ኣይኣኽለን፣ ግዜኹም ግን ኩሉ ግዜ እዩ። ግን ደሓር እንተ ደኣ ርኢኹሞ ኣብ የሩሳሌም ኣብቲ በዓል ከም ዝተሳተፈ ንርኢ። ምኽንያቱ ወዲ ተባዕታይ እኹል ዘበለ በቲ ሕጊ ሙሴ እዘን ሰለስተ በዓላት እዚአን ናይ ግድን ጥራሕ ኢዱ ዘይኮነ ምስ ትሕዝትኡ ኣብ የሩሳሌም ኣብታ ቤት መቕደስ ክሰግድ ነይርዎ። ስለዚ እዛ በዓል ዳስ ትበሃል ነቲ ሓድሽ ዓመት ተመልክት ማለት እዩ መጽሓፍ ቅዱሳዊ። እምበኣር እዚ ሓድሽ ዓመት ነብዕሎ ዘለና መጽሓፍ ቅዱሳዊ፣ እግዚኣብሔር ይመስገን። ስለዚ እግዚኣብሔር ግዜን ዘበናትን ሂብና ኣሎ። ናብዚ ዘንበብክዎ ጥቕሲ ክንከይድ ኢና፣ ናብዚ ናይ ግብሪ ሃዋርያት፣ ሃዋርያ ጳውሎስ ኣብ ኣቴና ከይዱ ዝተዛረቦ ማለት እዩ። ኣብ ኣቴና ግሪኻውያን ኣዝዮም ዝማዕበሉ ኣብቲ ግዜ እቲ ከም ዝነበሩ ኩልና ንፈልጥ ኢና። እቲ ናቶም ስነ ፍልጠት፣ እቲ ናቶም ፊሎዞፊ ክሳብ ሕጂ ኣብ ምዕራባውያን ሃገራት ይሰርሕ ከም ዘሎ፣ ናይ በዓል ፕሌቶ፣ ናይ በዓል ሳክራጦስ፣ ናይ በዓል ኣርስቶትል፣ ክሳብ ሕጂ እቲ ናቶም ስነ ፍልጠት፣ እቲ ፊሎዞፊ ይሰርሕ ከም ዘሎ ንፈልጥ ኢና። ስለዚ ካብዛ ከተማ እዚኣ ዝመንጨው እዮም ድማ እዞም በዓል ፕሌቶ፣ በዓል ሳክራጦስ። እዛ ኣቴና ትበሃል ሃዋርያ ጳውሎስ ኣብቲ ካልኣይ ሚሽነሪ ጉዕዝኡ ዝኸደላ ማለት እዩ። ካብ ተሰሎንቄ ኣቢሉ ናብ ቤርያን ኣቢሉ ናብዚ ምስ መጸ በይኑ ብስደት ማለት እዩ። ጢሞቴዎስን ሲላስን ይጽበዮም ከሎ ኣብታ ከተማ፣ ኣብታ ኣቴንስ እዚ ነገር እዚ ዘጋጥሞ ዘሎ ማለት እዩ። ክበርሃልኩም ምእንቲ ኣብቲ ቁጽሪ 16፣ 18 ይኸውን፣ 17 ናይቲ ምዕራፍ ቁጽሪ 18፣ Epicureans and Stoics ዝበሃሉ ዓበይቲ ፊሎዞፈራት እዩ ረኺቡ ዝብለና። እዞም ክልተ ዓበይቲ ፊሎዞፈራት ሽዑ ኣብቲ ዝነበረ ዓለም ማለት እዩ፣ እተን ክልተ ዓበይቲ ቤት ትምህርትታት ናይ ፊሎዞፊ ወይ ድማ ናይ ስነ ምርምር ዝነበራ ኣብቲ ግዜ እቲ እዩ። ስለዚ እዞም ሰባት እዚኦም እዮም ኣብ ዕዳጋ ጽባሕ ጽባሕ ንግሆ ንግሆ ከይዱ ወንጌል ክነግር ከሎ፣ ኣብቲ ቤት መቕደስ ናይ ኣይሁድን ኣብቲ ዕዳጋታትን ንየሱስ ክሰብኮ ከሎ፣ እዞም ክልተ ፊሎዞፈራት ኣዝዮም highly educated ዝኾኑ ኣብቲ ዘበን እቲ፣ ስቲል እቲ ናቶም ትምህርቲ እውን ኢምፓክት ዘለዎ ክሳብ ሕጂ፣ ቀለልቲ ሰባት ኣይነበሩን ኣብቲ ግዜ እቲ። ዋላ በዚ ናይዚ ሕጂ ስታንዳርድ ክትሪእዎ ከለኹም ኣተሓሳስቦም ኣዝዩ ሃይ ዝኾነ ኣተሓሳስባ እዩ ነይርዎም። ምኽንያቱ ናይ በዓል ፕሌቶ ተማሃሮ እዮም፣ ናቶም ዲሰንደንትስ እዮም ማለት እዩ። ስለዚ እተን ዓበይቲ ቤት ትምህርትታት እዘን ክልተ እየን ነይረን። ሃዋርያ ጳውሎስ ምስዚኦም እዩ ገጢሙ። ነዚኦም ክዛረቦም ከሎ ብዛዕባ ዘይተፈልጠ ኣምላኽ ከምልኹ ምስ ረኣዮም፣ እዚ ዘይተፈልጠ ኣምላኽ መን ምዃኑ እዩ ዝገልጸሎም ዘሎ ማለት እዩ። ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ካብቶም ተቐነይትኹም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ እዘን ሰለስተ እዚኤን ክትሕዙለይ ሕጂ ይደሊ። ብኡ ኢና እንነብርን እንዋሳወስን፣ ብኡ ኸኣ ኢና ዘሎና ኢሉ ሰለስተ ነጥብታት ሂብዎም። እዘን ሰለስተ ነጥብታት እዚኤን ሕቶታት ናይቶም ፊሎዞፈርስ ኣብቲ ሽዑ ግዜ እቲ ዝነበሩ እዮም። At the same time፣ ፊሎዞፊ ቁሩብ ክተጽንዑ እንተ ደኣ ጀሚርኩም፣ ኣብዚ ሕጂ እዚ እውን ሰለስቲአን እዚአን ሕቶታት እየን። ብኻልእ ኣዘራርባ ላይፍ፣ ሞሽን፣ እቲ ሓንቲ ኸዓ ቢን ወይ ድማ ምህላው። ህይወት፣ እዚ ነስተንፍሶ ህይወት፣ ህይወት ካበይ መፂኡ? መን እዩ ፈጢርዎ? ከመይ ኢሉ ተፈጢሩ? ብየን ብየን ገይሩ ተፈጢሩ? ስለዚ እዮም ኣብዚ ቢግ ባንግ ወላ ኣብ ካልእ ዝኣትዉ ዘለዉ፣ ምኽንያቱ ጨኒቕዎም እቲ ህይወት ካበይ ከም ትመፅእ። ሞሽን፣ ምንቅስቓስ፣ ሓደ ነገር ይንቀሳቐስ ንሪኦ፣ ይልወጥ። ምንቅስቓስ ምስ ምልዋጥ ኣሶሽየት ዝኸውን እዩ፣ ዝዛመድ ነገር እዩ። ክኣርግ፣ ሰባት ክኣርጉ ንሪኦ፣ ሞሽን እዩ፣ ምንቅስቓስ። ክዳን ክኣርግ ንሪኦ፣ ምድሪ፣ ሓመድ፣ ኩሉ ነገር ክልወጥ ከሎ ንርኢ፣ እዚ ሞሽን ማለት እዩ። እንዋሳወስ ዝበሎ ሃዋርያ ጳውሎስ። እታ ሳልሰይቲ ድማ ቢን፣ ምህላው። ነገራት ካበይ መፂኦም? እዚ ንሪኦ ዘለና ግኡዝ ነገር ሲ ካበይ መፂኡ? ርእስና ባዕልና ካበይ መፂኡ? ስለዚ ሰለስተ ዓበይቲ ሕቶታት ጭንቂ ይኾኖም ስለ ዝነበረ፣ ሃዋርያ ጳውሎስ ብዛዕባ እቲ the Most High፣ ብዛዕባ እቲ ፈጣሪ ሰማይን ምድርን፣ ያህወ ኣምላኽ እስራኤል፣ ንሱ ከም ዝገበሮ፣ ብኡ ከም ዝዋሳወስን ብኡ ከም ዘሎን ብኡ ድማ ከም ዝንቀሳቐስን እዩ መልሲ ሂብሉ ማለት እዩ። ዝጨኒቐኩም ዘሎስ እዚ እዩ እቲ መልሱ እዩ ዝብሎም ዘሎ ብኻልእ ኣዘራርባ ማለት እዩ። ስለዚ እቲ ምህላው እንታይ ኢሉ ተዛሪብዎ ኣሎ? ኣብኡ ኣብቲ ቁፅሪ 27 ንበሎ፣ ምኽንያቱ ቁፅሪ 26 ክሳብ 28 ኣብ ሓደ እዩ ጠርኒፍዎ ዘሎ። እቲ ምህላው ዘሎና ዝበሎ፣ ካብ ሓደ ሰብ ኣብ ርእሲ ኩላ ምድሪ ክነብሩ ኩሉ ዓሌት ሰብ ፈጠረ እዩ። ስለዚ መጀመርያ ኣለዎ፣ እግዚኣብሄር እዩ ፈጢርዎ። እቲ ህልውና መፂኡ ዘሎስ ካብ ሓደ ሰብ ኩሉ ኣዳም ኣብ ምድሪ ዘሎ ዝተፈጠረ ማለት እዩ። እቲ ህይወትን ምውስዋስን ድማ ንሱ ካብ ነፍሲ ወከፍና ዘይረሓቐ ማለት እዩ። ህይወትን ምንቅስቓስን ብዘይ እግዚኣብሄር ንሓንቲ ስጉምቲ እኳ ይኹን ክንንቀሳቐስ ኣይንኽእልን። ስለዚ እዩ ነፍሲ ወከፍ ሚኒት፣ ነፍሲ ወከፍ ሰዓት፣ ነፍሲ ወከፍ ደቂቕ ፎር ግራንት ክንወስዳ ዘይንደሊ። ኣሜን። ሪኢኻ ሕጂ ስለምንታይ ሰብ ሃምብል ዝኸውን? ስለምንታይ ዝትሕት? እንተ ኽኢልካ እኮ ማለት፣ ድላይካ ትገብር ትኾንካ ዓቕሚ እንተ ደኣ ኣለካ፣ እንታይ ዘመሳስል ኣለኒ እሞ? ኣነ ረጋጊፀዮ ዋላ ንሰብ ክኸይድ ይኽእል እየ። ዝሓተኒ እውን የለን፣ ሓይሊ ኣለኒ፣ ከም ድላየይ ክኸውን ይኽእል እየ፣ ክእለት ኣለኒ፣ ብልዕለይሲ በዓል ስልጣን የለን። ኦል ኩሉ ዝኽእል እንተኾይነስ ከምኡ እየ። እግዚኣብሄር ብፍቕሪ እዩ ኦፍ ኮርስ ዝቐርበና፣ ግን ኩሉ ዝኽእል ኣምላኽ። ንሕና ደቂ ሰባት ግን እንታይ እየ ክረድኣኩም ደልየ? ካብ ኣምላኽ ሓንቲ ሰከንድስ ክንከይድ ኣይንኽእልን ኢና። ስለምንታይ ሰብ ትንፋሱ ትሓልፍ ይመውት? ኢልዎ ኣሎ፣ ክንግበርኩም ኢና። ውሱን ዝኾነ ደረትን ግዜን ቦታን ሂብና ኣሎ እግዚኣብሄር። ብእግዚኣብሄር ኢና ኤቭሪ ደይ እንንቀሳቐስ ዘለና። ስለዚ እቲ ሞሽን ዝበሎ ሃዋርያ ጳውሎስ፣ እቲ ምህላው ዝበሎ፣ ብኡ ኢና እንነብር ኢሉ። ላይፍ ዝበሎ ንሱ እግዚኣብሄር እስትንፋስ ስለ ዝሃበና፣ ህይወት ስለ ዝሃበና ኢና እንንቀሳቐስ ዘለና እምበር ካብ ርእስና ዝኾነ ነገር የለን። ስለዚ ንሓንቲ ሰከንድ ሰብ ምስትንፋስ ዘየቋርጽ እግዚኣብሄር ብድሕሪኡ ኣሎ ማለት እዩ። ንጻድቕ ይኹን ንሓጥእ እግዚኣብሄር ምስኡ ስለ ዘሎ እዩ ዝንቀሳቐስ ዘሎ። እግዚኣብሄር ኣምላኽ ይመስገን። ስለዚ ኩሉ ግዜ ኣብ ትሕቲ እታ ጽንዕቲ ኢድ እግዚኣብሄር ትሕት ክንብል ዘለና፣ ምኽንያቱ ካብ ርእስና ዝኸውን ወላ ሓንቲ ነገር የለን። ወላ ሓንቲ ነገር፣ ወላ ሓንቲ ነገር የለን። ኣብ ኣእምሮና ይኹን ኣብዚ ፊዚካል ሓይልና ይኹን ካብ እግዚኣብሄር ወጻኢ ክንገብር ኣይንኽእልን። እግዚኣብሄር ኣምላኽ ይመስገን። ስለዚ ድፍእ ኢልና እነምልኾ፣ ሳብሚት እንኾነሉ፣ ነፍቅሮ፣ ኩሉ ነገርና ክንህቦ ንደሊ። All our being። ንሱ እዩ ኩሉ እንትናና። ኣንታ ተጸሊልካ ዲኻ በዚ የሱስ ዝበሃል? ኢሎም ይፈልጡ ዶ? እንታይ ካብ ጴንጤ ጴንጤ ተጸሊልካ ዲኻ? ጽለልዎ። ወረ ካብኡ ንላዕሊ ተተረኺቡ ዝኸውን? ህይወተይ እንድዩ። ሰብ እኮ እንተዝርድኦ፣ I don't know፣ እንድዒ። ከመይ ጌርካ ደኣ እሞ ትንቀሳቐስ ኣለኻ? ከመይ ጌርካ ደኣ ትኸይድ ኣለኻ? It's God። ኣምላኽ እዩ ብድሕሪኡ ትንፋስ ሂብካ ዘሎ፣ እግዚኣብሔር ኣምላኽ ይመስገን። ስለዚ ዝምካሕ ብእግዚኣብሔር ይመካሕ ክብል ከሎ፣ ኣብ እግዚኣብሔር ክትውከል፣ ኣብ እግዚኣብሔር ክትጽጋዕ፣ ምኽንያቱ ንሱ ዝበለካ ኢኻ ትኸውን፣ ንሱ ዝበሎ እዩ ህይወትካ ዝኸውን፣ ካብኡ ወጻኢ እውን ሓንቲ ዝኸውን የለን፣ ባዕልኻ ትገብሮ ነገር የለን፣ ሰብ ድማ ዝገብረልካ ነገር የለን። እግዚኣብሔር እዩ ዘንብረካ። ኣሜን። ብኡ ኢና ንነብር ኢሉ እግዚኣብሔር ኣምላኽ ይመስገን። ኣሜን። ስለዚ ካብ ዓመት ናብ ዓመት እንመላለስ ዘለና እግዚኣብሔር ንበሩ ስለ ዝበለና እዩ። ስለዚ ኣፍ ልብኻ ነፊሕካ ክትከይድ ኣለካ። ደስ ኢልካ ክትከይድ ኣለካ። ኣብ ቅድሚ ጎይታ ከዓ ድፍእ ክትብል ኣለካ። ምኽንያቱ ብዘይ ብኡ ክትከይድ ኣይትኽእልን። እግዚኣብሔር ኣምላኽ ይመስገን። እዚ ነቶም ፊሎሶፈራት ዝጠፍኦም ሕጂ እውን ጠፊእዎም ዘሎ ማለት እዩ። በሉ ናብቲ መልእኽትና ክንከይድ ኢና። ሕፅር ኣቢለ እታ መልእኽቲ ቡም ከብላ እየ እሞ እታ ናይ መወዳእታ ዝደለኽዋ ክንውድእ ኢና። እግዚኣብሔር ኣምላኽ ይመስገን። እዚ እምበኣር እንተ ደኣ ኮይኑ ካብታ ዝሓዝክዋ ካብ ቁፅሪ 28 ጀሚረ ከንብቦ እየ እሞ ኣብ ግብሪ ሃዋርያቶም ሒዝኩም ዘለኹም 17 ማለት እዩ። ካብቶም ተቐነይትኹም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ ብኡ ኢና እንነብርን እንዋሳወስን ብኡ ኸዓ ኢና ዘለና እሞ ንሱ ካብ ሓደ ሰብ ኣብ ርእሲ ኩላ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክንሱ ምናልባሽ ሃሰስ ኢሎም እንተረኸብዎ። ርኢኹም፣ ንሱ ካብ ነፍሲ ወከፍና ኣይረሓቐን። ሃዋርያ ጳውሎስ ንርእሱን ነቶም ፊሎሶፈራትን ነቶም ብጎይታ ዘይኣምኑን እንታይ ይብሎም ኣሎ? ኣምላኽ ካብ ክልቴና ኣይረሓቐን፣ ካባኹም ኣይረሓቐን፣ ካባና ኣይረሓቐን። ኣይገርመኩምን? ማለት ኣምላኽ ሲ ንዓኹም እውን ኣምላኽ እዩ ዘንብረኩም ዘሎ ማለት እዩ። ሓደ መዓልቲ ካብዚ ከተማ ውፅእ ኢለ ሲ መገዲ 2 ሰዓት ይኸውን ከይደ ነይረ። ካብኡ ክምለስ ከለኹ ሰብኣይን ሰበይትን ህንዲ ራይድ ሂቦምኒ ማለት እዩ። ምሳና ዝነበሩ እዮም ኣብኡ። ራይድ ሂቦምኒ ናብዚ ከተማ ክመፅእ ከለኹ እናተዛረብና መፂና። ኣነ ከዓ ብዛዕባ ጎይታ እናነገርኩም መፂእ። መድሓኒ የሱስ እዩ። ብዘይ ጎይታ ህይወት የብልና። ስለዚ የሱስ ዝበሃል ቁሩብ ኣይድያ ኣለኩም ድዩ? ትፈልጥዎ ዲኹም? ንሱ እዩ ዘድሕን ኢለ እናመስከርኩሎም መፅእ ነይረ። ዋ፣ ገለ እንተሰምዑን ኢለ ብዙሕ ኣይገበርኩን ነይረ። ብዛ ዓዲ ሽዑ መፅእ እግዚኣብሔር ዝገበረለይ ንዓይ እኮ ብዙሕ ነገር እዩ ኢለ በቃ ብዙሕ ነገር ተዛሪበ እየ። ብስጋ እግዚኣብሔር ዝገበረለይ በቲ ህይወት ጥራሕ ዘይኮነስ ኣብ ምድሪ እውን ክነብር ከለኹ እግዚኣብሔር ዘሳለየኒ ክሳብ ኣብዚ ደረጃ ዘብፅሓንስ እግዚኣብሔር ብዙሕ ፅቡቕ ነገር እዩ ገይሩለይ። ንሱ እዩ እዚ ኣምላኽ ዝምስክረልኩም ዘለኹ ኢለ ነጊረዮም። ሕጂ እታ ሰበይቱ እንታይ ኢላትኒ? ወይ ፅቡቕ ኣለኻ ንስኻ፣ ኣነ ኸዓ እቲ ኣምላኸይ ዝገበረለይ ክነግረካ እዩ። ካብዚ ክስጎጉ ዳርጋ ኦሬዲ ወዲኦም ነይሮም ኮንትራቶም ማለት እዩ። ንዓዶም ክኸዱ ዝግብኦም ከሎ ኣብ ላስት ሚኒት ስራሕ ረኺቦም፣ በቲ ስራሕ ምኽንያት ድማ ወረቐት መንበሪ ናይ ኣሜሪካ ረኺቦም ኮፍ ኢሎም ማለት እዩ። ነዊሕ ግዜ ክሳብ ሕጂ እውን ኣለዉ። ብኡ ጀሚሩ ኤኒወይ ሰሊጥዎም ኮፍ ኢሎም። ስለዚ ኣብ ላስት ሚኒት እዩ እቲ ሰናይ ነገር ዝተገብረሎም። ስለዚ ብጣዕሚ ሳርፕራይዝ እዮም ኮይኖም ዘለዉ እሶም ንባዕሎም እውን። ግን እዚ ገይርለይ ትብሎ ዘላ ኣምላኽ ካብቶም ሂንዱ ካብቶም ኣማልኽቲ ዘለዉ ስርሓትካ ኢላ ካብኣቶም እዩ። ንዓይ ዝገበረለይ ኣምላኸይ ገይረ ኢለ ኢሞሽናል ኮይና ትነግር ማለት እዩ። ሰብ ኣብ ምድሪ ጽቡቕ እንዳነበረ ኩሉ ነገር መሊእሉ ማለት እዩ። እንተመልኣሉስ እግዚኣብሔር ምስኡ ኣሎ ማለት ኣይኮነን። ማለት እግዚኣብሔር ሰርቫይቭ ንክኸውን ከተንፍስ ክነብርን ኣብዛ ምድሪ ምስኡ ኣሎ። እግዚኣብሔር ምስ ዘየሎ ሰብ የለን። ምስ ኩልና ኣሎ እግዚኣብሔር። ምስ ሓጥኣን ዋላ ምስቶም ዝኽሕድዎ ኣሎ። ምኽንያቱ ብዘይብኡ ብረፍ ክገብሩ ኣይክእሉን እዮም። ትንፋስ ከንፍሱ ኣይክእሉን እዮም። እቲ ሓደ ምህላው ግን ኣሎ፣ ካልእ ምህላው። ምፍላጥ ምህላው ግን ኣሎ ማለት እዩ። ስለዚ እዛ ሰበይቲ እዚኣ እቲ እግዚኣብሔር ዝገበረላ ሲ ሓደ ኣምላኽ ናይ ሂንዱ ከም ዝገበረላ ገይራ እያ ተዘንቱ ዘላ ማለት እዩ። ልክዕ እዞም ሰባት እዚኦም ድማ ሃዋርያ ጳውሎስ ነግሮም ኣሎ። እዚ ኩሉ ፍልጠትን እዚ ኩሉ ትዛረብዎ ትማጎትዎ ዘለኹምን ክተተንፍሱ ህይወት ዝሃበኩም ሲ እዚ ኣምላኽ ምሳይ ዘሎ እዩ፣ ንሱ ድማ ምሳኻትኩም ኣሎ። ድሓር ቀጺሉ እንታይ ኢልዎም? ንሱ ካብ ነፍሲ ወከፍና ዘይረሓቐ ክንሱ ምናልባሽ ሃሰስ ኢሎም እንተረኸብዎ ንኣምላኽ ምእንቲ ክደልዩ። እዚኣ እያ ታኪ፣ ንኣምላኽ ምእንቲ ክደልዩ። ንሶም እንተኾኑ፣ ንሱ ሃዋርያ ጳውሎስ ፈሊጥዎ ዘሎ ንጎይታ እውን እንተኾነ፣ ንኣምላኽ ክደልዩ፣ ክልቲኦም ንኣምላኽ ክደልዩ፣ ንመንበሪኦም ድማ ውሱን ዘመናትን ድቡብ ደረትን ሓገገሎም። ስለዚ ኣምላኽ ግዜ ዝሃበ፣ ዘመናት ዝሃበ፣ ቦታ ድማ ዝሃበስ ንዕኡ ክንደሊ ኢልና እዩ ውሱን ዘመናትን ውሱን ቦታን ደረትን ሂብና ዘሎ። ክዛረብ ከሎ እንታይ ኢሉ? እቲ መጀመርያ ንሱ ካብ ነፍሲ ወከፍና ኣብቲ ካብ ሓደ ሰብ ድማ ንምድሪ ብምሉኣ እንታይ ገይርዋ ኢሉ? መሊእዋ። ደቂ ሰባት ካብ ኣዳም እዮም መፂኦም ኢሉ። ኣብቲ ቁፅሪ 31 ድማ ኣምላኽ ኢሉ ነቲ ዘመን ድንቁርና ኣሕሊፉ ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ። ቁጽሪ 32፣ ብዛዕባ ትንሳኤ ምዉታት ምስ ሰምዑ ግና፣ ገሊኦም ኣላገጹሉ፣ ገሊኦም ከኣ፣ "እዝስ ከም ብሓድሽ ድማ ክንሰምዓካ ንደሊ ኢና" በልዎ። ከምኡ ድማ ጳውሎስ ካብ ማእከሎም ወጸ፣ ሓያሎ ሰብኡት ከኣ ሰዓብዎ እሞ ኣመኑ። ካባታቶም ድማ እቲ ናይ ኣርዮስፋጎስ መኮነን ዲዮንስዮስን ደማሪስ እትበሃል ሰበይትን ከምኡውን ካልኦት ምሳታቶም ነበሩ። ስለዚ ሓያሎ ካብቲ ዝነገሮም ናብ ድሕነት ከም ዝመጹ እዩ ቃል ኣምላኽ ዝነግረና ዘሎ። እዚ ክብል ከሎ ግን መጀመርያ ናይ ምድርን መወዳእታ ናይ ምድርን ነጊርዎም። ዝጀመርናሉ ካብ ሓደ ሰብ ከም ተፈጠርና ነጊርዎም። መወዳእታ ድማ እቲ ብጽድቂ ዝፈርድ የሱስ ክርስቶስ ምስ መጸ ድማ ነቶም ምዉታትን ነቶም ህያዋንን ዝፈርደሉ ናይ መወዳእታ ነገር ከም ዝገብረሉ ድማ ነጊርዎም። ስለዚ ኣብዚ ማእከል ዘሎ ግዜ ዝተዋህበኩም፣ ዕድል ዝተዋህበኩም፣ ቦታ ዝተዋህበኩምሲ ንኣምላኽ ምእንቲ ክትደልዩ እዩ ኢሉ ነጊርዎም ማለት እዩ። እምበኣር ኣብዚ ጎይታ ዘይትፈልጥ ማለት ጽቡቕ ጌርካ ዘይተረዳእካ ሰብ ክትህሉ ትኽእል ኢኻ። እቲ ዘለናዮ ግዜ፣ እቲ ዕድሜና ዝተዋህበና ካልእ ወላ ሓንቲ ዕላማ የለን። ኩሉ ካልእ ብትሕቲ እዩ ዝመጽእ። እቲ ፕራዮሪቲ፣ እቲ መጀመርያ እግዚኣብሔር ክፈጥረና ከሎ፣ ኣብዛ ምድሪ ከንብረና ከሎስ፣ እቲ ቀዳማይ ቁጽሪ ሓደ ዕላማሲ ንዕኡ ምእንቲ ክንደሊ፣ እቶም ዘይፈለጥዎ ንዕኡ ደልዮም ምእንቲ ክረኽብዎ፣ ምናልባሽ እንተረኸብዎ ኢሉ ሃዋርያ ጳውሎስ። እቲ ምዕራፍ ደጋጊምኩም ክተንብብዎ ትኽእሉ ኢኹም፣ ብዙሕ ዘየንበብክዎ ነገር ስለ ዘሎ ማለት እዩ። ክትደልይዎ እሞ ምእንቲ ክትረኽብዎ ኢሉ እዩ ግዜ ሂብኩም ብሎም ኣሎ ነቶም ዘይኣመንቲ። ንዓና ነቶም ኣመንቲ ሓዊሱ ድማ ሃዋርያ ጳውሎስ፣ ኣነ እውን በዚ ናይ ሎማዓንቲ መልእኽቲ ማለት እዩ፣ ንሕና እቶም ንፈልጦ ንብል እውን ክንደልዮ እሞ ክንረኽቦ። እሞ ንሕና ደኣ ፈሊጥናዮ እንዲና፣ ብጎይታ የሱስ ኣሚንና ድሒንና ኢና። ስለዚ ኣየድልየናን እዩ ካብዚ እንኔው ዝብል ሰብ እንተሎ ሎማዓንቲ ከረድኦ እየ። ሃዋርያ ጳውሎስ ይደልዮ ከም ዝነበረ ኣብዚ በጺሕዎ ዘሎ ደረጃ፣ ኣብ ካልኣይ ጴጥሮስ ምዕራፍ 3 ቁጽሪ 15 ከባቢ ደሓን ኣብኡ ከለኹ ክነግረኩም እየ፣ እንተ ደኣ ኣንቢብኩሞ፣ ሃዋርያ ጴጥሮስ ብዛዕባ እታ ትመጽእ፣ ብዛዕባ ናይ ምጽኣት ጎይታና የሱስ ክርስቶስ ካልኣይ ምጽኣት ክዛረብ ከሎ፣ ሃዋርያ ጳውሎስ ዝጸሓፎ ኖት ገይሩ ወይ ድማ ካብኡ ኮት ገይሩ ዝወሰዶ ነገር ኣሎ። ነቶም ዝጸሓፈሎም ሰባት ከምዚ ኢልዎም፣ ሃዋርያ ጳውሎስ ብዛዕባ እዚ ዝዛረቦ ዘለኹ ዝጸሓፎ ኣብተን ደብዳቤታቱ ንምርድአን ንምስትውዓለን ኣዝዩ ዘሸግር ዝኾና እየን እሞ፣ ስለዚ እቶም ገሊኦም ከም ድላዮም ገይሮም ጠዋውዮም ይኸዱ ኣለዉ። ነቲ ጽሑፍ፣ ነቲ ናይ ሃዋርያ ጳውሎስ ጽሑፍሲ ከምቲ ዝጠዓሞም ገይሮም ይትርጉምዎ ኣለዉ። ምኽንያቱ ንምስትውዓሉ እንታይ ኢልዎ? ኣዝዩ ዘሸግር ኢልዎ። ቅድሚኡ ሕልፍ ኢልካ እንተ ደኣ ርኢኻዮ፣ በቲ እግዚኣብሔር ዝሃቦ ጥበብን ጸጋን ይብለና ሃዋርያ ጳውሎስ፣ ሃዋርያ ጴጥሮስ ብዛዕባ ሃዋርያ ጳውሎስ ክዛረብ ከሎ ማለት እዩ። ስለዚ ሃዋርያ ጳውሎስ ሕልፍ ዝበለ ምግላጽን ሕልፍ ዝበለ ጥበብን ካብቶም ሃዋርያት እውን ተዋሂብዎ ከም ዝነበረ ሃዋርያ ጴጥሮስ ባዕሉ ንሃዋርያ ጳውሎስ ይምስክረሉ ኣሎ። ኣብ ከምዚ ዝበጽሕ ደረጃ እዩ ነይሩ። ትፈልጥዎ ኢኹም ኩልኹም፣ ክሳብ ሳልሳይ ሰማይ ከም ዝኸደ፣ ብፍሉይ ድማ እግዚኣብሔር ከም ዝጸውዖ፣ ብዙሕ ትእምርትን ተኣምራትን ብኡ ከም ዝገበረ ባዕሉ ሃዋርያ ጳውሎስ ክምስክር ከሎ ግን፣ ዝያዳ ኩሎም እቶም ሃዋርያት እውን ከም ዝጸዓረ ኢሉ ከም ዝመስከረ ንፈልጥ ኢና። ስለዚ ሃዋርያ ጳውሎስ ዝበጽሖ ደረጃ ኣዝዩ ላዕሊ ከም ምዃኑ ኢና ንፈልጥ። ሃዋርያ ጳውሎስ ብዛዕባ ርእሱ ክዛረብ ከሎ ኣብ ፊልጲ ምዕራፍ 3 ግን ከምዚ ኢሉ፣ እቲ ንኣምላኽ ምድላይ እየ ዝዛረበሉ ዘለኹ። እቲ ግዜ ሂብና ዘሎ ኣምላኽሲ ንኣምላኽ ንሕና ክሳዕ ክንደይ ክንደልዮን ክንስዕቦን ከም ዝግብኣና ሆሴዕ ከምኡ ኢሉ ኣሎ። ንኣምላኽ ንፍለጦ፣ ክንፈልጦ ድማ ንስዓቦ ኢሉ ኣሎ። ስለዚ ሃዋርያ ጳውሎስ እኳ ክንድዚ ዝኣክል ዲግሪ ከለዎ፣ ክንድዚ ዝኣክል ደረጃ ፍልጠት ናይ እግዚኣብሔር ከለዎ፣ እንታይ ከም ዝበለ እዚ ጽሑፍ ኣብ ፊልጲ ምዕራፍ 3፣ ኩልኹም ቃል ኣምላኽ ዝሓዝኩም ኣውጽእዎ። ፊልጲ ምዕራፍ 3 ቁጽሪ 10 ዘሎ ከምዚ ይብል። ብዝኾነ ኮይኑ፣ ናብ ትንሳኤ ምዉታት እንተ ኣርከብኩ ኢለ፣ ብሞቱ እናመሰልክዎ፣ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ፣ ኩሉ ከም ወጽዓ እቖጽሮ ኣለኹ። ኣነ ነቲ ንዕኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ፣ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ተባራበሩ ሕጂ። ሃዋርያ ጳውሎስ እንታይ ይብላ ኣሎ? ከም ዝረኸብክዎ ኮይኑ ኣይስምዓንን እዩ ዘሎ ንጎይታ የሱስ ክርስቶስ። ድሕሪኩም እንተ ደኣ ኣንቢብኩሞ፣ ነቲ ድሕረይ ዘሎ እናረሳዕኩ፣ ንቕድመይ እናሰጎምኩ እየ ዝኸይድ ዘለኹ ኢሉ። ማለት፣ ኣብዚ በጺሐዮ ዘለኹ ደረጃ እኳ ክንሱ፣ ግን ክሳብ ሕጂ ኣብ ምድላይ ንዕኡ እየ ዘለኹ። እቲ ግዜ ተዋሂቡኒ ዘሎ ንዕኡ ክደልየሉ ጥራሕ እዩ ማለት እዩ። ንዕኡ ዝፈልጥ ይኹን ንዕኡ ዘይፈልጥ፣ እቲ ታይም ተዋሂብዎ ዘሎ፣ እቲ ናይ ምንባር ዕድል ተዋሂብዎ ዘሎ፣ ካብ ዓመት ናብ ዓመት ክኸይድ ከሎ፣ ንእግዚኣብሔር ክደልየሉ እዩ ደኣ እምበር፣ ካልእ ነገር ቀዳምነታት ኣምጺኡ ክገብረሉ ኣይኮነን። ምኽንያቱ ንእግዚኣብሔር ክደልዮ፣ ክስዕቦ እሞ ክፈልጦ፣ ዘለኣለም ህይወት ድማ ክረክብ። ዘለኣለም ህይወት ጥራሕ ድማ ዘይኮነ፣ ሽልማት እውን ክረክብ፣ ዓስቢ እውን ክረክብ። ስለዚ ሃዋርያ ጳውሎስ፣ ኣነ ከም ዝረኸብክዎ ኮይኑ ኣይስምዓንን እዩ እንተ ደኣ ኢሉ፣ ኩልና ኣብዚ ዘለና ፍጹም ኣይጀመርናን ክንረኽቦ ማለት እዩ። ምኽንያቱ he is an apostle። ብእግዚኣብሔር ብፍሉይ ዝተሓርየ ሰብ እዩ፣ ከምቶም ሃዋርያት ማለት እዩ። ንሕና ብደረጃ ካብኦም ከም ንትሕት ቃል ኣምላኽ እውን ይነግረና እዩ። ሃዋርያ ጳውሎስ ንምድላይ ንምርካብ እግዚኣብሔር ጽባሕ ጽባሕ ይተግህ ኣለኹ፣ ነቲ ብድሕረይ ዘሎ ይርስዖ ኣለኹ። ዓሚ ናይ ዝነበረ ኩነታት ኩሉ ከም ጓሓፍ ይቖጽሮ ኣለኹ። ናይ 2013 ዝነበረ ኩሉ ሕማቕ ይኹን ጽቡቕ ንድሕረይ ይጉሕፎ ኣለኹ። ሕጂ ግን ናብቲ ዓስቢ ዓወት፣ ናብቲ ዕላማ ገጸይ ንየሱስ ክርስቶስ ክፈልጦ ይግስግስ ኣለኹ ኢሉ ሃዋርያ ጳውሎስ። እግዚኣብሔር ኣምላኽ ይመስገን። ክቡራት ኣሕዋተይ፣ እንታይ ንሓስብ ብዛዕባ ጎይታ? ክንዲ ምንታይ ንደልዮ ንጎይታ? እቲ ግዜ ተዋሂቡና ዘሎ ንጎይታ ንምድላይ ጥራሕ እዩ። ንእግዚኣብሔር ክንፈልጦ፣ ክንረኽቦ፣ ረኺብና ድማ ካብዚ ግዜ ዘለናስ ካብ ግዜ ወጻኢ ምእንቲ ክንነብር። የሱስ ክርስቶስ ከምኡ ኢሉ፣ "ኣነ ኸይደ ኣለኹ፣ ናብቲ ዘለኹዎ ድማ ምእንቲ ክወስደኩም ተመሊሰ ድማ ክመጽእ" ኢሉ። ካብቲ ታይም ኤንድ ስፔስ ዘለናዮ ናብቲ ዘለኣለማዊ ህይወት ምእንቲ ክንኣቱ፣ ንሕና ንጎይታ እውን ፐርሱ ምግባር፣ ምድላይ፣ እግሩ እግሩ ምስዓብ ከድልየና እዩ። ኣኺልኒ፣ ዲግሪ ሰቒለ፣ ኣነስ ፈሊጠ ኣለኹ ዝበሃል ኣብ ክርስትና የለን። ፍጹም ኤቨርላስቲንግ እዩ። ኩልና ክንተግህ ይግብኣና። ምኽንያቱ ብዝተጋህናሉን ብዝኸድናሉን መጠን ንርእስና ንበረኸት ኮይንና፣ ነቶም ዝጽበዩና ዘለዉ ድማ ንበረኸት ክንከውን እንተ ደኣ ኮይንና፣ ኣብ ጸጽባሕ ንጎይታ ክንደልዮን ክንረኽቦን ይግብኣና። እምበኣር፣ እዚ 2013 ኩሉ ንድሕሪት ጓሓፍዎ ሕጂ። ካብ ሕጂ ንኔው ዝኾነ ይኹን ኩሉ፣ ክፉእ ይኹን ጽቡቕ፣ ብቕድሚት ዘሎ ነገር እንዳሓሰብኩ፣ 2014 ኣትያ ኣላ። ንእግዚኣብሔር በየናይ ማርሻ ክደልዮ፣ በየናይ ጊር ክደልዮ፣ ከመይ ዓይነት ኣጓይያ ሃዋርያ ጳውሎስ ከም ተቐበለ ኣነ ህይወተይ እንድዩ። ካብኡ ነገር ዝዓቢ ነገር የለን፣ ወላ ሓደ። ንእግዚኣብሔር ምስዓብ፣ ንእግዚኣብሔር ግዜ ምጥፋእ፣ ስለ እግዚኣብሔር ምጉያይ ግዜ ምጥፋእ ኣይኮነን፣ እቲ ዝዓበየ እዩ። ብዙሕ ክዛረብ ምስ ከኣልኩ ግን ግዜ የለን። ስለዚ ስለ ዝሰማዕኩምኒ የመስግነኩም። ንእግዚኣብሔር ግዜና ንሃቦ። እዚ ዓመት እዚ እምበኣር እግዚኣብሔር ሂብና ዘሎ እንታይ እዩ? ንዑ ክንደሊ። ሓንቲ ግዜ ኣንቢበ ተሲእና ክንጸሊ ኢና። ክደግሞ እየ ነቲ ዘንበብክዎ ካብ ቁጽሪ 28፣ ካብቶም ተቐነይትኹም ድማ ሓያሎ፣ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና እንነብርን፣ ኣስተውዕሉ፣ ብኡ ኢና እንዋሳወስን፣ ብኡ ኸኣ ኢና ዘሎና እሞ፣ ንሱ ካብ ሓደ ሰብ ኣብ ርእሲ ኹላ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክንሱ፣ ሕዙ ሕጂ፣ ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ እቲ ምኽንያት፣ the reason፣ ንኣምላኽ ምእንቲ ክደልዩ እሞ ክረኽብዎ፣ ንመንበሪኦም ድማ ውሱን ዘበናትን ድዉብ ደረትን ሓደገሎም። እቲ ውሱን ግዜን ውሱን ቦታን ዝሃቦምሲ ንዕኡ ክደልይዎ እሞ ክረኽብዎ ኢሉ ሃዋርያ ጳውሎስ ነጊርና። እግዚኣብሔር ይባርኽኩም። ቃል ኣምላኽ እዩ ዝልውጥ፣ ናይ ዝጨደርካ ኣይኮነን። ተስኡ ካብ ዘለናዮ ንጸሊ። ሃሌሉያ፣ እግዚኣብሔር ስምካ ይባረኽ። ለዝሃብካና ቃል ጎይታ ተባረኽ። ንስኻ ትኽእል ኢኻ። ሓጊግካዮ ኣለኻ ግዜ፣ ወሲንካዮ ኣለኻ፣ ደረት ጌርካሉ ኣለኻ። ዘበናትን ቦታትን ደቂ ሰባት ጌርካሎም ኣለኻ ጎይታ፣ ምእንቲ ንዓኻ ክደልዩ። እግዚኣብሔር ንዓኻ ጸጽባሕ ክንደሊ ሕጂ እውን በዚ 2014።